إذاعة إرنا الدولية صوت أريتري مستقل. راديو إرنا ناصا دمص إرتراويان على توزينا عسرا سنة معلت سماعات إرترا أما العالم بزركب إرتراويان تذكر الله أبزي أبو تسعي زركب هزب إرترا أو كلتا دنبسات تغفافيلو نزا أو تاريخ إرترا بخبرة تذكر علة زخبرة لزول أوان حلمي هزب إرترا قهدين مقبار زحلفو سماعات دقو رأيهم نمتقبار قال زاتو لعلتون مخانا مزغاخر قريبو ككابوتو زبط حنا زلو حبريتا كم زملكتو بفلاي دليت لوت انفتحن إرتراويان جغانو سماعات كمتي منقسي إرترا أب عمد حنت معلتي ترايز زكرام زيكونس نتازو دغولا ديمقراسياويتن فتحاويتن إرترا كونتي بمقبار تراي كم زلبسو أزغاخيروم عمت متى كبابي عسرا سنة تراي كم زينا زغرب نسدرابيت سوات بمنقسي زوهاب رديت مزغخار زيكونه اتيا بايتا زلو حكي سدرابيت سوات ون كم كلو إرتراوي مسجدل من نوابر هاجر أسكعكي حوام ببرغاتات بحرن سجيرام ناب سدت زوق أمتلو زلو اوان مخانيوم زقلصو سماعات إرترا حدا ولك أسب نملئت هاجر كم ناي ولك أوتكال كم محدر رايلوم زيكونو بحقن رتعنة محدر كلو زيقا بمعرض الرأيلا حنتن بلتسكتن إرترا نممتسا كم زحلفو بمزغ خاركا أثم دليت لوتي عب إرترا إزرائي زي كساب زتكبر كالسوم أبرتيعون كغتسلو مخانم يقلصو أزوم أبسفلا ليكون عاد عالم زركبو زيقاتات بولك أن بأكوبن ناي شمعا مشد بمدلاو حدري سماعتاتنا كساب نتكبر أيكن دك سنينا كبلو كالآتيوم لعلواي لوغ منقسي إرترا ناب إثيوبيا وقعو مبصحن مكياد بعلت 19 سنة ناب كتما أديس آبا أتيو منيسر عثمان صالحن أما خاري بريزيدنت آتو يمانا قبر أبن أب ساعتات دحر قطري مس قدامي منيسر أبي أحمد كم سراخبو وقعوي لسان منقسي إثيوبيا ملكتو كلتيوم وقنات لك عكر محادة عمد زجمرة حديش زمدنا منقسي إثيوبيان بريزيدنت إسياسن بس حوازلو درجة كقمقمو مخانم يتحبريتا بتوساقية ملكت بريزيدنت إسياس نمنيسراتو هنكي ماخره بزوصدو بيناو وساني زجمرة زمدنا إرتران إثيوبيان تغطيمو زلو وعلات زرزر تحسو نهزب إرترا قناب وقعي تحبرن زلو زي مستيراوي سممعات بفلايا بهزب إرترا كبيد شاغلوت فتيرو كم زلو ببوانو كقلز صنح خوينو لعلوت حلفتن كادراتن تمنقسي نهزب أكيبوم أبزهب وزنورو مبريتاتون بزعبات قداي والحنتي أفلطو كم زيبولوم زرقاي من باريو زفلات أو كلا تشحن 10 شمونتن معلتي سماعتات إرترا بزخبرو لزنور أقات أمي بريزيدنت إسياسا بزهابو مدره نتساوي عيد سلام قدامي منيسر إثيوبيا مقبالو كفلت انكولو مصر الزين علت زي السنة نحد كفال هزبي إثيوبيا بمنتسال صوتا توديو كبلي تسميعو أتو يمانا قبر أبابزينا إثيوبيا عودتو مسمع كانت زينات هاجر أبز قبرك على متأيق سلام نمهنات حدا عمت أخول كم زيكونن قنا بزحت سعريك كهد كم زلواني قليتو بغال وغن قدامي منيسر إثيوبيا أبي أحمد بمقنيات 10 سنة معلتي سماعتات إرترا ناب هزبن منقسن إرترا ملغت سديدو اتقدامي منيسر ملغتو هزب إرترا ناتسنتن ممتسا زغفولم سوات هاجر داقم بمهناتن بسلامن كدبسوم كم زلوو أزغاخيرو زينا أبزي فتسام إذاعة إرنا الدولية صوت أريتري مستقل. راديو إرنا ناصا دمص إرتراويان
زعبا خدنا أنت فطري برهان ورقنا قنا زانتها حنقوقي ممهار بوزحار برهان ميخا برهان ببرهان وسدنا زغدد الله خواي حنقوق حنقوق وسطحم زلامداي حنقوقي منباري زراقود ملأختي زخرزا علت سلام نعاكم زخبركم إرتراويان بحفشة بفلاي دما فتحن حارنة نتتصمقو معالت سوقات 10 سنة اتي هزب إرترا نسل دوباوي لأولاونتن جغرافياوي أقاومان تراي زي كونه بقندو لعلخلون نسلناي نفس وكف زيغا كبرن مسلن حارنة نستخف للا كبور ناي مسوقت واغا النذكر للا علتيا ازدما نخلو زيغا بوليتيكاوي الرأيون بهراوي امنتاوي كبابياوي حساباون فللياتو بمخبار بمعري بزي فلالاي تقوم حجي زماكل هاجر نمركاب دا أمبر نزخلو جفلكا بحد حبري استلخي أنصار تفترو دك سبات زقوم حجن سرعات ألبون زيغاتات نجيليانتن وردتن سدتن تخون هاجر كركبو أيكونون حليفهم انتخونه تجاوين ترجمو سحيتون هزبتات حد هاجر بفلاي دما من إسات كم كتصالي من مدحان مريتاوي تحستو تغيرو أب كندي هاجر نهزبي تخون سبنا هاجر يزجلجلنا تبهله استزنابع رديتن موكسن حق أنت زير كبو سن حساب بمدقام حق أنت كلبس كساب زخل تجيري إزي مسمروز صحته بوليتيكاوي فسفنا نزحلفه عمتات نخبري هزبي نبايت هزبيتو بزي مورال زجز سحوت مرجز يكوينو نيرون نالون كله دحري هاجر زبل حرج مفكر ناتنفح دما كندت أنكي مبخان ولدوتات قبل على هزبي زجبر بدلات مخنيك خون أخي الوي ولد إرترا أبتا سماعت كفيلو زمت هاجرو نبور هو التحريمو كم نام محردي استدالو انسسا نابتي استبهالو تراين مخاد كسما مع انت زي كوينو نمنتاين نابين زبل نبور حتو ختصاور زيك السرعات نتعشل كلو استتصنبر من اسي ولدو كم نور خوينو أبا أمرؤو كساب زسرت إنا جبره بارنت كم نبوري يعيلولو مسكولو حما أزغرتاتو نتي أبكينات ننات إنتن دحنت هاجرن زحلفو سماعتي كم قبلتو سيدو كان تخونه اتزجر من زحزنن تسلم تتقص تاريخ إذا سرعات جن اتي كاب تصبحنا تسنت نفتحن ديمقراطية نستقالسو سبات
ሕማቅ ጥብቆ ኣስማት እናተዋህቡ ድምጾም ተዓቢሱ ብኸቢድ ዓፈና ሕብረተሰብ እውን ካሓተሎም ከም ዘይክእል ኮይኑ ናይ ቀረባ ቤተሰቦምን እንተኾኑ ስለ መቕርቦም ምዝራብን ምሕታትን ንባዕሉ ከም ኣበሳት ቆፂሩ ኣስቆርቂሮም ክሕልፍዎን ንብዓቶምን ቃንዝኦምን ክውሕጡ ተገይሮም እዮም። ነዚ ዓመፃ ኣብ ግዚኡ ዘስተውዓለ ሰብ ወይ ህዝቢ ዘይምንባሩ ድማ እቲ ስርዓት ብትብዓት ናይ ጥፍኣት ስትራቴጂኡ ብምሕያል ንኡስ ወለዶ ኣብ መወፃወድያ እቲኻ ምኹኒ ብዝመስል መንገዲ ምጥፍኡ ንኽኽእል ብሃገራዊ ኣገልግሎት ዝተጀመረ ናይ መወዳእታ ጥፍኣት ወለዶ ኤርትራ ብወግዒ ተኣውጁ። እቲ ኣብ ፍቕሪ ሃገርን ዘይግቡእ ደረቱ ዝሓለፈ እምነት ስርዓትን ጥሒሉ ዝነበረ ህዝቢ እውን ተኾነ የዒንቱ ምርኣይ ክሳብ ዝእግሞ ፍጹም ክርድኦ ኣይከኣለን። እቲ ዝረኣየን ዘስተውዓለን ድማ ብዘይ ንቡር ብማሕቡስ ተሳጊሩ ንመቃብር ምውራድ ድምፅን ክብሪ ብዝኸልእ ሰማዕትነት ሓሊፉን ይሓልፍ ኣሎን። ቀፂሉ ዝመፀ እዚ ብመንገዲ ሃገራዊ ኣገልግሎት ናብ ሕቡእ መደባት ስርዓት ዝኣተወ መንእሰይ ህይወቱ ክህብ ድልው እናሃለወ ካብ ጽባሕ ምብቃዕ ወግዓዊ ኩናት ኢትዮ ኤርትራ ጀሚሩ መንእሰያት ብዝተፈላለየ ምኽንያት ክርሸኑን ክቡር ህይወቶም ኣብ ውሳኔ ናይ ቀረባ ሓለፍቶም ተዋሂቡን ቃታኣ ከም ምጽቃጥ ኮይኑ ንቂምታኻን ጽልእኻን መውፅኢ ተሃኖም ኮይኖም እዮም። በዚ ኸየብቅዐ ዓፈናን ጸቕጥን ንዝበርትዖ መንእሰይ ገለ ዓዊ ኢሉ ክቃወም፣ ገለ ድማ ህይወቱ ከውፅእ ክሃድም፣ ገለ ድማ ስጉምቲ ክወስድ ጀሚሩ። እዚ ከምዚ ዝበለ መንእሰይ መምሃሪ ነቲ ዝተረፈ ክኸውንን ክብህርርን እቲ ስርዓት ምትሃታዊ ሓይሊ ከም ዘለዎ ክመስሎ መታን ከበድቲ መቕጻዕትታትን መግረፍትን ማእሰርትን እናበፅሖ ነንመዓልቱ ብሰማዕትነት ሓሊፉን ይሓልፍ ኣሎን። እዚ ከምዚ ዝበለ ኣብ ዜጋታት ዝወርድ መግረፍቲ ሎሚ ዓለም ኣብ ጸሊም መዝገባ ቐሚጣ ጸሊም ባርነት ዘጠመቐቶ መግዛእቲን መሸጣን ጸለምቲ ኣፍሪቃውያን ናብ ኣሜሪካ የዘኻኽረካ። እቲ ኣብ ውሽጢ ዓዲ ምንባር ዝመረሮ እንታይ ከም ዝገብር እውን ዝሓርበቶ መንእሰይ ወለዶ እግረይ ናብ ዝመርሐኒ ኢሉ ጾታ ከይፈለየ ኩሉ ንበረኻታትን ኣጻምእን ሰጊሩ ናብ ጎረባብቲ ሃገራት ዝሰገረ ኤርትራዊ ድማ ጌና ኣብ ምስጋሩን ከሎ ገለ ብጠያይት ስርዓት፣ ገለ ብባህርያዊ ነገራት፣ ገለ ብኣራዊት ሞሮር፣ ገለ ድማ ብበደዊን ሓድሽ ገጥቲ ጸሊም ታሪኽ ዘቐጽል ካልእ ሰማዕትነት ዘፍሪ ኩነት ኮይኑ ጠገለ ዘይብሉ ነፍስ ወከፍ ዜጋ ናይ ገዛእ ርእሱ እኹል መጽሓፍ ዘጽሕፍ ታሪኽ ኩሉ ዜጋ ኮይኑሎ። በዚ ከየብቅዐ ድማ ገለም ብባሕሪ ገለም ብምድረ በዳ ኣሽሓት ከፊሉ ጉዕዞ ዝቐጸለ ወለዶ ንእዝኒ ዘደንጹ ኣብ ታሪኽ ደፊርካ ክትዛረበሉ ዘይኽእል ታሪኽ ክፍጸም ጀሚሩን ኣሎን። ኮላሊት ሰብ ከም ምህርቲ ክሕፈስ ሰባት ብህይወቶም ብሳንጃ እናተጀለጡ ናውቶም ንዕዳጋ ንሶም ድማ ሽም ናብ ዘይብሉ ሰማዕትነት ሓሊፎምን ይሓልፉለውን። እቲ ን30 ዓመታት ብውሕዱ ዝተቓለሰ ህዝቢ ሓደ ካብቲ ዝዓበየ ዕላምኡ ግዝኣት ባሕሪ ኤርትራ ንምቁፅጻር እኳ እንተኾነ ህዝቢ ኤርትራ ብሓፈሻ ብፍላይ ድማ መንእሰይ ወለዶ ዓሳ ክበልዕ ሲትረፍ ኣብ ባሕሩ ክሕንብስ ዘይከኣለ ማእከላይ ባሕሪ ንድኻሙ ርዩ ብዘለዎ ዓቕሚ ኣብ ዕንቀት ከርሱ ኣጥሊቑ ኣካሉ ንዝኾኑ ዓሳታት ክምግቦም ወለዶና ዝኸፈሎ ዕዳ ኮይኑ ዘሕዝን ሰማዕትነት ተኸፊሉን ይኽፈል ኣሎን። እቲ ዝገርም ክንደይ ጅግንነት ከፊሉ ዝሓለፈ ወለዶ እኳ እንተኾነ ግና ንቡር ፍትሓትን ሓመድ ዓዱን ተኸልኪሉ ኣብ ጋስታት ተቐሚጡ ይርከብ። ሃየንታ ዝበሃል ዛንታ ሎሚ ኣብ ኤርትራ ዛንታ ሰማዕትነት ንምርካብ ኣብ ዝኾነ ርሕቀትን ኣንፈትን ከይተጓዓዝካ ከይኳዓትካ ዝርከብ ታሪኽና ኮይኑሎ። ስለዚ መን እዩ ነዚ መዓልቲ ሰማዕታት ከኽብሮ ዝግብኦ? እዚ ስርዓት ዶ ወላስ ህዝቢ ኤርትራ? ሎሚ ህዝቢ ኤርትራ ድሕሪ ነዊሕ ጉዕዞ ግና ዝቕጽል ዘሎ ዛንታ ተኣኻኺቡ ነዚ ኩሉ ነገር ዝግምግመሉን ኣንጻሩ ደው ዝብለሉን ግዜ በፂሑሎ። ስለዚ ህዝቢ ኣብዚ ዘለናዮ ከቢድ ናይ ሃገራዊ ፈተና ዘመን ነቲ ዝተኸፍሎ ዋጋን ዕላምኡን ዝምጥን መዐቀኒ ሎሚ እውን ኣብ ዝግበር ዘሎ ቃልሲ ንፍትሕን ሓርነትን ሕማቕ ታሪኽ ብምድጋም ከይንጋገ ጌና እንከሎ ከነስተውዕሎ ዝግባእ ነገር እንተሎ
نتي قدم جينا بقاسي جميرو حون حفتون النابل عزمت سرعات كم ممهاري تتقيمنا جينا لومي قد مقاسي حزب معواتو فتحن حقنتن تحتاتنتن مكببارن زكاة تقاسي كن اللمامدن كان الرقاقصن بقديو كمتين قلعا بجزيه هتصاننتو نتاك خدلا زلو منقدي ترئيو لمون تقالستن فتحي ارتراوان جينا حجي فتحن رتعن معرنتن زيقاتات أم كبار استمركوس منقدي انت زي تسريتو مسعابي مسلون مللاي كبيد اي كخونني مو كلهم عبيتن لباماتن مرحتن بفلاي دما مرحتي كل امنتات نزي سناي حسابات نمسرات نجيغاتات كل عينات فلالاي عداتيو كبر عنا كي جمره كاب حجي بزلكم منفساوي حلفنت اب ماكل كنكم بدل كي دقم كتقرمون بزقباكم حلفنت بموساد ناي برهان مرحتن أرمتن كتكونو يمحتن اتوم بقندو ابتعيو تنقساقسو تقالستن مرحتن دما انصار عمص እና تقالسكم ግና ከም ሞዴል ማለት መወከሲ ነቲ ናይ ቀደም ቃልሲ ከም ዘለዎ ተወስድዎ ሰባት ንሓቂ በጌጋ መንገዲ ኬድካ ክትረኽባ ስለዘይከኣል ሓድሽ ሓሳብ ተዓጢቅኩም ምዕሩይ ሰብኣዊ ክብሪ ዘቀድም መርገጽ ሒስኩም ክትቆኑሙ ሓደራ ይብለኩም ህዝቡን ኣብ ጉዳዩ ኣርሒቁ ዝጥምትን ዝጽበን ዘይኮነ حساباتون دليتون بمفساس أمازانن نخورنعن كوينو بزقباء تحتاتنت زمعبله كاب زلفان مقونت أبن زوات سلطون ديمقراسياوي سرعات تتقامي كخون يقباء ازي عم مسرح قاسي استستخاخله التحساسبان ناك أومان دما صباح معرنة مثلا هزبي كم زرقاقص لومي كتغنزبو تخليخا ازي مزقبريو اتكبور مسواتي أبوتاتنا نحواتنا أب صبوق جرات كم استزر أفرهيبو أب جبري وعيلو كبهال زكال اتي زخرون ملو زخون انت زي كوينو كم لماد أسمات سواعات أب 10 سنة مذكر كم تيز حلف عمتات استجبره مقشاش سلا زخون كم زعينت زي مورالون زي حلف النتاون لمدي تقطيبنا نحك أني قالسن مسوات نحواتنا ولدنا موساخ نكفل هزبت عاتيقو كم قدايو ريو كبركت يقبا زلالماوي كبرن عرفتن سماعتاتنا عوتن هزبي ارترا املاخني ارتران هزباني بارخ ساميل قبر مسكل كندا يقرتا سوئتي عبوتا زخرخي تطوافنا حزنا انت تتصبي خمو انت سيئنكنا عبيل لخا عبيل لخي عبيل لخو من تخوينو حكتخي نحنا دقا عبي زين هلو عبزنابتن علنا فقدو تزحالفكم مليسنا نخدو قالسخم حلفتكم نابرخم ندقمو اتا هاجر نبور حرموا اتا صدرا نبور رحقوا ابقلوا بحنسابي عنوا انت وحيدنا نبعات انت خفئنا علي انت الاسنا طواف انت وحيدنا زخري يقرتا سوءتي ناتنا 10 سنة ايكونتن حنتي دحر مختام قدلي زوسد الفي دحر مولاد هاجر دحر دمص حزبي يمص زيبلنايو زي تتصبنايو انقع عيت سمعو وتزخونايو كندي حزن مصيو كندي 10 سنة إلاتن ورحتن إنا أيايرا مسكرم نلقس نايز تصورو نايز تجاويو نايز تأثرو تقمتي نحزن نايزي قبرنا يوم أب سهران بحر نايز قبطنا يوم بتازو وصوا دهايز كي قبرو هيوتم كدحمو بموت استقطو نايدم مخاء زربا يقولون صوي خاي ودأن بهي خاي وطأن شاطئات رحو ما أدات صموا قبل أن دنبئان قري مسكنوا نقوهو بخيات مشت قزامي قلبان نابرأن ناخوني انتاي زد صب اللوع 10 سنة عمت ملو أبزخري عزلا صباح مسنبعات معلا بخره باس مستمن إلا عدي إرترا عدي قول إرترا
أبكني دبس كداموت صمغلهم دماروني نوصا سكال كزيه كبسات دجاغ ددحنا زي حزبي كيعرفه كلوغنا دمعي حونا دمسي لوغنا بين قرص نوسيد ما نركبو عدينا برسعي أما تبزي حفر زعادي أواسبه عمزتي يزارب علو حلوف دم ودي ايلو غنك جدم تاوزب حتى يتبختي اتاركي بوا مسواتي الرحوق درت ترقيت سلام ساسيما حونت فقري سعدي معنا سيما الرحوق مقشا زنكدي سلامنا خيبو زغدي واترك ذكر نوصي تقول صاحبي ما تسي برهان كل يوم معدي قربحات ناجو منقدي الرحوق درت سرقيت السلام زازيبو حونت الفقري سعدي معنا سيبو تمضلهم جمال قصان نيملس جمن بيعنا كم قدم راي صنعته أماتي تحمزا علي وقواسب قزاتي أماتي تحمزا علي وقواسب قزاتي وبقول كنا مفتر هاي ورس زاخر ولاديت جدال حواتي أجوني أبكني دبستو كداموت مظلوم دمار من خسار لا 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 رحمك زنكادي سلامنا خيبو زغدي واترك ذكر نبوسي تقول صاحبي متسي برهان كل يوم معدي روحات ناتلو مغني درات سقيت سلام ذاتي حولت فقري سعدي معنا سيمو لما تبزي حق زعدي أوازبه وررتي يزارب علو حلوف دم ودي أيلوف سنك دمدم تتاور صاحبي فقدي اتاركي بوا مسواتي الرحوق درت ترقيت سلام زاسي حولت فقري سعدي معنا تسيبو نبلاس دمنا بينا كم قدم درايت عجنا عبكندي دبستو قدموت ዳግማይ ሰላምታና ተቀበሉ ዝኸበርኩም ሰማዕትና
ቀጺልና ብተኸታታሊ መደብና ዶክተር ሞጎስ ያዕቆብ ንዝኽሪ 20 ሰነ ኣመልኪቱ ዝለኣኸልና ጽሑፍ ከነቕርበልኩም ኢና። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኽርቶም ክልተ ስውኣት ይዕሩኽተይ ናይ ሎሚ ጽሑፈይ ብምኽንያት 20 ሰነ መዓልቲ ሰማዕታት ኤርትራ እቶም ቅድሚ ናጽነት ዝተሰውኡ ሃገር ረኪቦምና ሓሊፎም ግና ብድሕሪ ናጽነት ብሰበብ ድቦም ሲሎም ምጽናትና ዝተፈረድና ምዃኑ ምስ ተሰወጠካ መዓንጣ ኽብድኻ ዝቐርጽ ፍጻሜታት ዝሓለፈ 20 ዓመት ይቕረ ዘይበሃሎ በደል ኣብ ልዕሊ ዝመንእሰይ ተፈጺሙ ብርግጽ ኣብ ሂር ዝበለ ዝዓመረ ጓይላ ናጽነት ተጸሚድና ተጋዳላይን መሪሕነቱን ከም መላእኽቲ ተቐቢልና ንዝሓለፍዎ ክርተት ገድሊ ኣድናቆትና እናገለጽና ንመስዋእቲ ከም መርዓ ንስንክልና ከም ስልማት ንዘይንቡር ከም ቅቡል ዝወሰደ ወዲ ኣዳም ቀያናይ ዘመንና ተሰሪሒልና ብዓይንና ርኢና ኣድኒቕናሎም ብኣፍና መስኪርናሎም ነዚ ክቡር መተካእታ ዘይብላ ህያብ ዝሃበ ተጋዳላይ ዓብ ክብርን ኣድናቆትን ዝዓበየ ማዕረግ ይግብኦ ስለ ዝኾነ ድማ ከይተዳሃዩና ኣቤት ብዘይ ሕቶ ክንእዘዞም ክንለኣኾም ምስ ነብስና ቃልኣቲና ክመርሑና ኣፍ ደገ ልብና ብምሉእ እምነት ሂብናዮም ምስ ሕልናና ተሰማሚዕና ዝሓተትዎ ብዘይ ብቂ ክንህብ ተዳሊና ኣብ ልብና ገዚፍ ቦታ ሓዚእናሎም ንሶም ከዕርፉ ንሕና ጊደና ክንጽዕር ሃገርና ኸነሐዊ ኪዳን ኣቲና ኣብ ጻብዒድና ቀለቤት ቃል ኪዳን ኣሲርና ለባማት ኣለይቲ መራሕቲ ኣማእዘንቲ ሓያል ብድሆ ለውጥዮም ኢልና ኣሚንና መርዓ ሃገር ኣብ መንጎ መንእስያትን ተጋደልትን ተፈራሪሙ መንእስያት ከይተጸዋዕና ኣቤት እናተኣዘዝና ሕራይ ብዘይ ሕቶ ኾይኑ ቃል ኪዳን ኣብዚ ክዝንጋዕ ዘይብሉ ነቲ ተራ ተጋዳላይ እዚ ኺዳን ግቡእ እዩ ነይሩ ነቲ ጠላም ኢሳያስ ምስ ውሕዳት ጉጅሉእ ግን ዋሕስ የግቢ ኢልና ክንሕዞ ይግብኣና ነይሩ መንገዲ ኢሳያስ ግን ቃል ጥፍኣት ምዃኑ ከየስተብሃልናሉ ዘገሚሉ መንገዲ ጥፍኣት ሰሪሑልና ኣብ ሃገርናን ሃገራውነትን ተሓቢኡ ንገለ ዘይንቑሓት ቅትለትን ማእሰርትን ኣላሚዱልና ብጉልባብ ሃገራዊ ኣገልግሎት ሳዋስፊሩና ንገዛ ዝተመልሰ ተሃድሶ ታዕሊም ተባሂሉ ኣብ ትሕቲ ቁፅፅሩ የእትይዎ ልምዓት ተጐልቢቡ ንባርነት ፈሪዱና ንሱ ብተንኰሉ ንሕና ብግርህናና ነዊሕ መንገዲ ክንጓዓዝ ተገዲድና ብሒም ዘዝበለ እንዳቐተለ መንእሰይ ባህሪሩ ንስደት ሃጽ ምስ በለ ንዝተረፈ ምሰጀጀወ እቲ እንኮ መጋጠምቱ ሓይሊ ወያነ ብናዕቢ ኦሮሞ ምስ ተኣለ ጉዳይና ጉዳይ ዶብ ከም ዘይኮነ ድማ ሓቅን ጥልመትን ገጽ ንገጽ ተጋጢመን ከም ትቦና ኣቦይ ወልዲ ኣብ ዝበልዎ እዛ ሃገር ኣምላኽ ዘውዱ ደፊኡላዮ እሞ ዝትንክፋ ወይልኡ ዝተባህለ እንሆ ናይ 50 ዓመት ምትላሉ ኣብቂዑ ተፈዲሑ ኣብ ጻሕ ዝበለ ሓቂ ተፋጢጥና يأكل يبلولو وصح حزبي هذه إذاعة إرنا هنا إذاعة إرنا الدولية أنت زهجر فتأربا إدوم بيرولايو زبليو بسبب قلباب دوب لعلي إسرا شح تنفاس من السياسة سنة كوينات كجل هكدف ጽባሕ ከም ሩዋንዳ ብዜጋታቱ ብምጽናት ተኸሲሱ ገበነኛ ተባሂሉ ፊት ንፊት ኣብዳንነት የብጽሐና ግዲ ይኸውን ፈጣሪ ናብ ናይ ሎሚ ዝኽርታተይ ክመልሰኩም ናይ ሎሚ ጽሑፈይ ክልተ መምሃርተይ ይዕሩኽተይ ክዝክር ኣብዛ ኽብርቲ ዕለት ሰነ ተወልደ ዓንደ ማርያም ብቋንቋ እንግሊዝኛ ኣብ 1996 ዲግሪ ዝረኸበ ክብሮም ተኪኤ 1996 ብምምሕዳር ዝተመረቐ كبر واقع مسواتي سلزا هاجر تساحلهم زودقو بتصوتي كميلمو كرسعكم تولد فرتهم هواريو ملأختي بب وانو حوخا أبيالو حبتخا بيالا زبل ملأختي سدلنا زلو أبوتات كاتوليكاويت بيت كريستيانيو مقلول سنة مقبار زد تعدل من السينيرو قداميتي طباب فرهات اكزيابيرات بالحرك الأملاخ يسب كلو ترايزي كونه زنبرلو زنبرة أبنتاوي من السينيرو ዘረባ ዘይኮነ ብተግባር ዝምህር ኣካይድኡ ኣዘራርብኡ ህዱእ ልሳኑ ድምፁን ዓውታ ዘየዘውትር ኩሉ ግዜ ፍሽኽታ ዝዓሰሎ መንእሰይ ነይሩ
ስድራ ቤቱ ንሓቅን ፍትሕን ጠጠው ዝብሉ ተባዓት ስድራዮም ሓደ ካብ ኣሕዋቱ ተባዕ መምህራይ ዶክተር ክፍለ የሱስ ዓንደማርያም እዩ እዚ መምህር እዚ ኣብ ጉዕዞ ህይወተይ ካብቶም ዘይርስዖ ዕውቴ እንተኢለ ስሙ ከይጠቐስኮ ክሓልፍ ኣይክእልን ብፍላይ ማኔጅመንት ኢንፎርሜሽን ሲስተም ክምህረን እንከሎ ኤርትራ ናይ ኣፍሪቃ ሲንጋፖር ክንገብራይና ዝብል ባህጉ ጽቡቕ እዩ ግን መንግስቲ ረኣዩ ምስ ዓቕሙን ክእለት ምሕደርኡን ከምኡውን ክሕገዝ ፍቓደኛ ዘይኮነ ብሓፈሻ ንመንግስቲ ኸብሎ ዝኽእል ጉዕዞ ኣይጀመረን ብስምዒት ኩናት ክትመርሕ ይከኣል እዩ ብስምዒት ብቕዓትን ፍልጠትን ዘይብሉ ግን ሓደገኛ እዩ ዝብል ኣብ መንጎ ትምህርቲ ኩሉ ግዜ ዝጠቕሶ ዛዕባ እዩ ነይሩ ተምሃሮ ድማ እንተስ ስምዒት እንተስ ጉድለት ፍልጠት ውዑይ ክትዓት ኣብ ክፍሊ ቀጻሊ ነይሩ ርዲእትና ንምስፋሕ ብጉጅለ ኮይና ንእሽቶ መጽናዕታዊ ምርምር ክንገብር ዕዮ ገዛ ሃበና ኣብ ትካላት መንግስቲ ኸይድና ሓበሬታ ክንእክብ ጸብጻብ ድማ ከነቐርብ ተለኣኽና እቲ ሳይንሳዊ መጽናዕቲ እውን ናብ ኩለን ናይ መንግስቲ ኣካላት ተመቓቒልና ኣካይድናዮ ዳርጋ ኩሉ ውፅኢት መጽናዕቲ ድማ ምስ ምሁር ዶክተር ክፍለ የሱስ ዝሰማዕ ኮይኑ ረኺብናዮ ቀጺሉ እውን ጸጋታት ፍልጠት ዜጋታት ብግቡእ ክብርብር ዜጋ ብምግዳሉ ዘይኮነ ብፍልጠቱ ዓቕሙ ተወዳዲሩ ኣብ ስራሕ ክወፍር ከም ዘለዎ ዝመክር ጽሑፍ The Right Person in the Right Place ዝብል ብእንግሊዝኛ ዝሕተም ዝነበረ ጋዜጣ መንግስቲ ብምሕታሙ ካብቲ ካብ ዩኒቨርሲቲ ንኽስጎግ ሓደ ጠንቂ ነይሩ እቲ ዝገርመኒ ስግንጢር ስራሕና ድማ ብመምህር ዶክተር ክፍለ የሱስ ዝሓለፉ ተምሃሮ ነዚ ስርዓት ክድግፉ ክሰምዐን ከለኻ ይገርመካን የሕዝነካን ጥራይ ዘይኮነ ኣንቱም ሰባት ስለ ኽቱር ባህጊ ስልጣን ወይ ገንዘብ ኢልኩም ሓቂ እንዳፈለጥኩም ዓይንኹም ኣይተዓምትዎ ንሓቂ ደወሉ ይብል እዚ እዋን ፍለ ስለ ዝኾነ ብስምኩም ክንጽዋዓኩም ክንክደድ ኢና መስለኒ ናይ ሎሚ ዛዕባይ ግን ዝኽርታተይ እቶም ስውኣት ተወልደን ክብሮምን ስለ ዝኾነ ናብኡ ክመልሰኩም ሌላና ምስ ተወልደ ብመንገዲ ሓደ ቤተሰቡ እዩ ነይሩ ካብ መጽናዕትና ኣብ ዕረፍትና ወትሩ ሻሂ ብሓደ ንሰቲ ነበርና ኣነ ካልኣይ ዓመት እዚ ቤተሰብ ተወልደ ድማ ቅድመይ ሳልሲ ዓመት ኮይኑ ብዙሕ ዓውደ መጽናዕቲ ግን ብሓደይና ነጽንዕ ዝነበርና ምኽንያቱ ዘይንፈልጦ ግን እዚ ሰብ ብሓደ መምህር 2 ዓመት ኣከታቲሉ ይሓለፈን ኣብዛ ካልኣይ ግዜ ግን ኩልናቶም ብጾቱ እዚ ካብ ህልኽን ተንኰልን ዝተበገሰ ኢልና ናብ ምምሕዳር ክስኽን ምስርት መኺርናዮ ደፋፊእናዮ እውን ኣብ መንጎ ሕርቃንን ህልኽን ተሰኒና ነናትና ርእቶን ትንታነን ንሃብናን ከለና ስቒሉ ክሰምዕ ዝጸንሐ ተወልደ ህድእ ክንብል መኸረና ከምዚ ዝስዕብ ስነ ሞጎት ኣቕርበልና እዚ ጋጢሞ ዘሎና ሓወይ ከም እምነተይ መጸበቒኡ ዳ እምበር ኣይከሓስሞን እዩ ምኽንያቱ ሓደ ስለምንታይ መምህር ንኸስስ ምናልባት ዘይጨበጦ ኣምር ናይቲ ዓውዲ ትምህርቲ ስሒትዎ ክኸውን ይኽእል እንተ ደገሞ እውን ዝያዳ ነቲ ፍልጠቱ የህብትሞን የብልሖን እምበር ኣየስንፎን እዩ ካልኣይ መን ይፈልጥ እዚ ውድቀት ዝመስል ሎሚ ጽባሕ ስልማት ኮይኑ ካብ ደበና ድኻም ሓንጎል ቦሎ ኺሉ ከም ንስሪ የዒንተ ልቡ ይኸፍተሉ ይኸውን በለና እሞ ሻቡ ንሕና ኣይተቐበልናዮን ልቢ ጎበዝ ኣብ ደረቱ ኾይኑና ከምዚ ኢልና ድማ ሞጎትና ቐጸልና እዚ ትብሎ ዘለኻ ኣብ ቤተ ክርስቲያን ጥራይ ዝስባኽ ቃላት እዩ ኣይተዓንቅፈና ሓቂ ኣለና ሞጊትና ክንረትዕ ከሲስና ኸነድምዕ ፍትሒ ኸነንግስ ንኽእል ኢና በልናዮ ቀጺሉ ተወልደ ግና ሕራይ ቀጽሉ ገንዘብ ክትከስሩ ኢኹም ውሳኔ መምህር ማለት ልክዕ ከም ዳኛ ናይ ኩዕሶ እዩ ሓንሳእ ዝተወሰነ ዘይቅየር ፍርዲ ምዃኑ ስለምንታይ ትዝንግዕዎ በለና ኣይደንጎየ ነቲ ዓርክና እውን ተረጋጊኡ ተቐበሎ የዕሩኽቱ ግና ኣይተሓጐስናን ተመረቕቲ ድሕሪ ሰሙን ንሳዋ ምስከድና እዚ ዓርክና ግን ስራሕ ረኺቡ ክሳብ ተዓሊምና ንምለስ ናይ 8 ወርሒ ልምዲ ስራሕ ኣጥርዩ ኩልና ዝተወዳደርናሉ ምልክታ ሓላፊ ፋይናንስን ምምሕዳርን ኮይኑ ተሓርዩ ዝበለጸ ደሞዝን ሓላፍነትን ልዕሊ ኩሉ ኮይኑ መኪና ናቱ ተመዲብሉ ክሰርሕ ጀመረ ድሕሪኡ ኣነ ንተወልደ ረኸብክዎ እሞ ኣንታ ተወልደ ይረኣየካ ዲ ነይሩ ኢለ ሓተትክዎ ተወልደ ግን ኣይኮነን በለኒ እንታይ ደኣ በልክዎ ኣነስ ንሓወይ ከጸናንዖ ህልኽ ከየለማምዶ እሞ ኣመል ኮይኑ ንቐጻሊ ህይወቱ ከይሃስዮ ኢለ እምበር ልክዕ ከምኡ ክረክብ ይኽእል ኢለ ኣይሓሰብኩን ሕጂ ኣብዚ ኾይነ ክሓስቦን ከለኹ ተወልደ ንህልኽ ከየለማመዶ ምሂሩኒ ነይሩ ግን በንጻሩ ህልኽ ተለማሚደ
ንኽንደይ ሰብ ኮንሃሰይ ይኸውን ክብል ነብሰይ ክወቅስ ተቐሰብኩ ተወልደ ብቕንዕና ሃገረያ ይድፍርን ሕድርሎኒ ሕድር ስው ኢሉ ኣብ ሰነ 2000 ኣብ ከባቢ ተሰነይ ኣብ ዝነበረ ውግእ ብጅግንነት ጻሒሉ ስለ ክብረተይ ሓሊፉለይ إذاعة إرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ናብ ክብሮም ክመልሰኩም ምስ ክብሮም ኣብ መጽናዕቲ ምሲና ኩሉ ግዜ ኣነ ንገዛይ እሱ ድማ ንኽርያ ጉጅም እንዳበልና ብሓደ እዩ ነይሩ ጉዕዞና ክብሮምን ሱቕ ባህላይ ግን ኣብ መንጎ ተረካብ ዋዛ ዘይፍለዮ ስፖርተኛ ብፍላይ ምልዓል ሓፂን ሰውነት ኣብ ምህናፅ ዘዘውትር ሰብ እዩ ነይሩ ስለ ዝኾነ ድማ ሰውነቱ ሙሉእ ጽቡቕ ቅርፂ ነይርዎ ቀዳማይ ጸላኢኡ ድኽነት ዝብል ተሪር እምነት ነይርዎ ሃገር ክትዓቢ ውልቀ ሰባት መጀመርያ ክዓቢ ኣለዎም ዝብል ከም መትከል ይኣምነሉ ዳግመ ህንፃ ኣብ ላዕሊ ብመንግስቲ ዝመሓደር ዘይኮነ ስራሕ መንግስቲ ፖሊሲ ኣጽፊፉ ዜጋታት ምትብባዕ ጥራይ ክኸውን ኣለዎ ውልቀ ሰባት ወይ ቤተሰብ ክሓልፈሉ ኣለዎ ዝብል እምነት እውን ነይርዎ ሃገራዊ ኣገልግሎት ካብ ዘይቅበሎ ጉጉይ ፖሊሲ መንግስቲ እዩ ዝብል ነይሩ ናጽነት ወፂና እንዳሃለና ንምንታይ ተወሳኺ ወተሃደር ኣድለየ ዝብል ትንታነ ነይርዎ ብጥሜት ዝተሓልበ ገና ዘይጸገበ ተጋዳላይ እንዳሃለወ ተወሳኺ ለማነ ምውሳኽ እንታይ ኣምጽኦ ዝብል ኣዝዩ ዝማጎተሉ ዋጋ ዘኽፈሎ ሰረተ እምነት እዩ ነይሩ ሓቢርካ ምስራሕ ዝብል ኣምሪ ሽርክነት ድማ ፍሉይ ስነ ምጎት ነይርዎ ኣብ ገጠር ካብ 5 ስድራ ቤት ኣብ ከተማ ግን ካብ 3 ዘይበዝሕ ሽርክነት ክግበር ይከኣል ካብ ዝሓሊፉ ግን 1000 ሰብ ብሓባር ምስራሕ ማለት ሃብቲ ምብኻን ኣድማዕ ድማ ኣይኮነን እዩ ዝብል ነይሩ ተጋደልቲ ክጣየሱ ኣለዎም ካብቲ ተደጋጊሙ ዝዛረበሉ ጉዳዩ ተጋዳላይ ድማ ቅድሚ ናብ ሕብረተሰብ ምጽምባሩ ግቡእ ተሓድሶ ሓንጎል የድልዮም እዩ ብፍላይ ግብረ ጉብነት ስልጠና ሶሻል ኢንቴግሬሽን ኮርስስ ዝብል እምነት እዩ ነይሩ ካልእ ዝደጋግመለይ ዝነበረ ድኽነት ክስዕር እንተኾይንካ ናይ መንግስቲ ስራሕ ክሰርሕ የብልካን ይብል ግን ናይ መንግስቲ ስራሕ ውሕስነት እቶት ስለ ዝህበካ ኣብ ምብታኽ ሰንሰለታዊ ወለዶታት ድኽነት ክትወፅእ ይሕግዘካ ይኸውን ነቶም ጉዱዓት ስድራ ቤታት ብዘይ ስክፍታ ክትዕንግሎም ትኽእል ትኸውን ካብ ዝሓሊፉ ግን ንደቅኻ ኣብ ከባቢ ሃብትን ርእሰ ተኣማንነትን ጽግዕተኛ ዘይምዃን ወትሮ ክሓስቡ ክትገብሮም ክትክእል ኣለካ ይብል ነበረ ሓሙሻይ ዙር ክንዕለም ሳዋ ምስ ወረድና ታዕሊም ተወዲኡ ገለ ብርክት ዝበልና ተምሃሮ ዩኒቨርሲቲ ብሕማም ምኽንያት ጉዕዞ እግሪ ኣይተጓዓዝናን ግን ሕሙማት ክነስና ናይ ብምሉእ ሳዋ ኣዳራሽ መደቀሲ ተዓለምቲ ብዓጌፋ ብዕንጨይቲ ተሰሪሑ ነይሩ ነዞም ሕሙማት ተባሂልና ሓኪም ዝፈቐደልና ድማ ከነፍርሶ ተኣዚዙልና ክብሮም ብትብዓት ንቕድሚት መጸሞ ሕሙማቲና ኣይንሰርሕን በለ ኩልና ዕዘምዘምና እታ ለይቲ ኩልና 3 ጋንታ ንኸውን ጥራይ ነብስና ኣውፂኦም ኣእዳውና ንድሕሪት ተቐፊዱ ኣሰሩና ንኽብሮም ድማ ጎቦሳዋ መዓልታዊ ሰፍ ዘይብል ዕንጨይቲ ተሰኪሙ ክወፅእ ተፈረደ ካልእ ዝወረደ መቕጻዕቲ ኣብ ልዕሊኡ ክርስዖ ኣይከልነ ሓደ እዋን እውን ይዝከረኒ ናይ ሓደ ሓላፊ ኣግዶ ንሰርሕ ነበርና እሞ ኣነ ንሱን ደኺምና ኮፍ በልና ወዮ ኣዛዚ ድማ ስለምንታይ ኮፍ ኢልኩም ኢሉ ሓተተ ኣነ ድማ ብፍርሒ ዝተሓወሶ መልሲ ደኺምና በልኩ በሎሃየ ናብ ስራሕ ተመለሱ ንኽብሮም ብጭጉራፍ ዝባኑ እናቐጥቀጦ ኣየ ሃገር ስያኢ በዚኦም ክትነጽ በለ ክብሮም ብድፍረት ምልስ ኢሉ ኣግዶ ኣዛዚ ብምስራሕ ድዮ ሃገር ዝህነጽ ኣብ ነድመዓሉ ቦታን ስራሕን ተትምድቡና ንዓኹም ኣይምሕዘነኩም ንዓና ናይ ስራሕ ዕጋበት ንሃገር ድማ ዝጠቅም ስራሕ መበርከትና በለ ብድፍረት ብድሕሪኡ ዝወረዶ መቕጻዕቲ ክዝርዝሮ ዘድልያ ኣይመስለንን ኩልና ሳዋ ዝሓለፍናዮ ወይ ንሰምዖ ዘለና ንፈልጦ ጉዳይ ስለ ዝኾነ ድሕሪ ሳዋ ታዕሊም ክብሮም ባዶ 9 ንግዳዊ ትካል ዓሰቢኡ ስራሕ ተቖፂሩ ዝሰርሕ ዝነበረ ኣብ 1999 ድማ ኣብ ክፍለ ሰራዊት 44 ተመዲቡ ንሃገሩ ካብ ወራር ክከላኸል ወፈረ ኣብ ኩናት ተሰነይ ዝነበረ ውዕሎ ሰነ 2000 ኣብ ሓደ እዋን ምስ ተወልደ ኣብ ሓደ ሰሙን ተሰዊኡ ነዚ ዝሓለፈ መንእሰይ ድማ ኣብ ክንዲ ኽብረት ስደትና ቐጺሉ ስቓይና እህታና በዚሑ ከትሪ መሪሩና ተወልደን ክብሮምን ጎዮም ከይጸገቡ ወሊዶም ከይሰዓሙ ሓዘን ንስድራ ቤቶም
ዓብ ኽሳራ ንሃገሮም ገንሸል ሓርነት ኮይኖም ንዘለዓለም ተፈለሙና በጃና ስለ ቅሳነትና ክብርና ሓሊፎም ብዝተምሃሩሉ ፍልጠት ንሃገሮም ኣብ ክንዲ ዝሃንጹ መምሃራን እንተዝኾኑ ፍልጠት ዘስንቑ መራሕቲ እንተዝኾኑ መንገድና መቐየሱ ግና ኩሉ ገዲፎም ተፈለሙና እዞም ክልተ ዕሩኽተይ ልዕሊ ርሖም ኤርትራ ተዓቢሎም ተራሞት ዘይኮነ ክቡር መስዋእቲ ገንሸል ሰብኣዊ ሓርነት ኮይኖም ኣብዚ ዓለት ቀሲኖም ደቂሶም ኣለዉ ንሕና ጉዕዞኦም ግን ገና ኣይተወድአን እንተ ኣነ ስደት አንውሐ ሕድርኹም ጠሊመ እንተስ ንነብሰይ ፈቴ ስቓይ ህዝበይ ኣብዚሐዮ ኣይግድን ኣግዲዐኩም ብጾተይ ሃገረይ ክትሕረጅ ኣብ ጨረታ ምስ ቀረበት ግን ይኣክል ምልኪ ይብል ኣለኹ ተበራበይ ረኻብ ድቃሰይ ንዓኹም ኣጥፊኤ ከመኢሉ እሞ ክድቅስ ጎነይ ክጎየ ክልህልህ ብዘለና ዓቕሚ ምስ ግዜን ሓያላት ዓመፅትን ክቀዳደም ስለዚ መልእኽቲ ተወልደን ክብሮምን ካብ ዘለውዎ ጎዳጉዲ ኮይኑ ሰማይ ዓሪጉ ናብ ፈጣሪ ገብፅሓልናይ እሞ እዞም መዛኖይ ህልኽ ቂም ጭካነ ዓመፅ ምፍልላይ ብወገን ሃይማኖት ከይንለማመዶ ንዓይ ምሂሮምን እዮም እሞ ኣነ ድማ እዚ ዓዳ ነዊሕ ተሰኪመያ ከይርስዕ ሕልናይ ይኹሕክሓኒ ዘሎ ድቃስ ከሊኡኒ እሞ መልእኽቲ እዞም መዛኖይ ምሁራት ሰብ ዲግሪ ማዕረግ መምሃርተይ መልእኽቶም ናይ ኩሎም ጀጋኑ መልእኽቲ እያ መልእኽቲ ኩለን ዋዕሮታት ስዋኣት እያ እሞ ንዓይ ከቢዱኒ ጾረይ ናባኹም የብሎ ኣለኹ እሞ ሃየ ሕድሪ ንጥለም ሓደራኹም ዘለኣለማዊ ዝኽሪ ንስዋኣትና ፍትሒ ይንገስ ምልኪ ይፍረስ تاريخ اللو شبابو تاريخ اللو شبابو تاريخ اللو شبابو تاريخ اللو شبابو سبكي قلبتو ورقاو صبري دبري ناي تاريخ بحري زحم بسلو وسام التمري يوم الزغلق قدم فتاري قدا كل يفلتو تزسالتو زينات نتكمتو على تاريخ مباز خياتو على تاريخ بحري زيحاتو يذكرني مرحوي كوابعني تاريخ الله قبلني مرهاوي ذبحوي جاي قبل اسمي مريتو قشوي بفقر حبير حمد مخنا حكيم فليت واندي مقدمه ما يتقتل حليمه نسمته زيت ألمه زمزم بانديران بقمه بدمو دمنا بقلو منفسه دقاء تأصيله مرهاوي انت تزبر بريد غرسي كم تفلمه انت تزربا بتدان تعانت متعامه انت تزبر بريد غرسي كم تفلمه انت تزربا بتدان تعانت متعامه انت تتحف من تحف كي كل لسه انت تزربا من بابو كي ربابو صدق يحوش مرهاوي محير بيحوش عوش تربو فغران اسبشوش من بارقر يحوش كابسب قريحوش عريواب الحوش نمسك الريحوش هيبو يارحوش مرهاوي دبحوي جاي قبر اصل دب حقروش تاريخ اللو شبابو تاريخ اللو شبابو تاريخ اللو شبابو تاريخ اللو شبابو سبكي
لقلقو ورقاو تصبري دبري ناي تاريخ بحري زحم بسلو وسامة أمري لو زبل قطو فتاري قدا كل يفلتو إذا صلاتو بنات نتمتو على تاريخ انباز خياتو على تاريخ بحر زوحاتو يذكرني مرحوي تواقع عني هاي خلوات جباق لي مرهوي دبحوي جاي قبل اسم زمريتو مرهوي دبحوي جاي قبل اسم دبحوي أنت متى صقر عند الجليتو وقر الجليتو معر حرني حياتي بهار فتان قديفو لقشة بالعمر رزو خرشة كل قديفو هاجر قديفو نتأثر سماي سمايات عدو فيات نهزبي فتاريخي بو وحسبي نتنت عبي مرهوي انت تزبر بريد غرسي كان بفلمه انت تزربه بتزانتا حتى متحمه انت تزبر بريد غرسي كان بفلمه انت تزربه بتزانتا حتى متحمه انت تتحف من متحفه كي كل لسه انت تزربه من منبه كي ربربه صدق يحوس مرهوي بحير قديح عوش طرف الفغران أصبحوس من بارق ريحوس قد سبق ريحوس نمشي تريحوس هيبوا ريحوس مرهوي دبحوي جاي قبل وصل دف حقر وحوي تاريخ اللوه شبابور تاريخ اللوه شبابور تاريخ اللوه شبابور تاريخ اللوه شبابور ما يتم تاريخ اللوه شبابور تاريخ اللوه شبابور تاريخ اللوه تدري تاريخ اللوه بحري هلقيت حزب دكسان عبدماتنان سنبت 9 حملة 1978 عام تمرد بأقات أمي إسرا سنة 2019 تادس خيدانة برمينغهام راديو إيرنا راديو إيرنا كاب كتما باريس محلالف بإرتوارن غازت إنياتا زدالو نتا راديو لومي كل حليفو تسألأتنا تسعيروم دمت توخسي كام مدري أيرم بحرن إيرترا مستقالي بزعبا حدنتن حونتن هزب إيرتران إيتوبيان بزوح كبهال نسمع اللونا تسألن مكتالن تاريخ كوينو أوانو مسأ خلقاء بفقرن سنة قربتنا كتكا قبوط راي زيكونا تمرات أونيو زحالف كايو رسيعكا نامتات راي متأماتكن بمعرئو جيغايو كأدم زحالف كايو تأقم ملكوعن حبرن كايرو جزي عديقو خيم اللسكا متنكاس لزادلي صباح نايتمانن لومن ولا ديامو متى تاريخنا نهلون حلفن هوتنا مسرت كيرو امن مس امني دربو بوحلنتن تعقستنيو كن تغزلو ابتين 3 عمتات نسلها قراونا تسنتنا زكايرنا وعدك او قالسي بزوح عزي بزوح إرتراوي هوتيو تأفيو ابتن زنبراخ للتودبات بأبالنا تسلفو أو كناس تسوى تقارلاي كوابي الصنحة مشنشح مقانو بوقعي تقاليتيو اتي مستقاللتي تدناغت إخا صحف حسكات أنيحكا نسخاون مسعبخا كتون بديخا وزات تباهلو بولكن بوجلن ستف أسب كابن نابن أما قشو خلو زي تتسبيو وفرط أرسراويت أنيحو نحوار استسورة كم تحنا قرانات نقع مامات سبهال أوج مسكسرو نقرا من قدوم زقتلو إرتراو زيغا قوالي خون ودي مقالي يبلون بتقرنوف تقادل تتعنقلا خن تبهيلن
ብኣልማማ ሰበን ዝተቐዝፈ ዓድታት ኤርትራውን ብዙሓትን ንኣብነት ኣብ ኦሞ ሓጀር፣ ሽዕብ፣ ዓይለት፣ ጎምሆት፣ ወክድባ፣ ዖና፣ ዓዲ ዑመር ወዘተ ዝተፈጸመ ህልቂት ገና ካብ ዝኽርታት ህዝብና ኣይሃሰሰን። ኣብ ዓድታት ኤርትራ ዝተፈጸመ ህልቂት ቆልዓ ሰበይቲ ብዘመን ኣምጽኦ ተንቀሳቐሲ ስእሊ ስለ ዘይተሰነደ ኣብቶም ኣብቲ ፍጻሜ ዘይነበርና ሰባት ዝህልዎ ጽልዋን ዝኽርን ትሕት ክብል ይኽእል እዩ። ኣብቶም ኣቦታቶምን ኣዴታቶምን ስለ ዝሞትዎም ዝዘኽተሙ ኣሕዋቶም ምስ ጠፍእዎም በይኖም ዝተረፉ ካብ ሙሉእ ስድራ ብገለ ዝደሓኑ እሞ ብጽምዋ ብዘይ ስድራ ቤት ዝዓበዩ ሰባት ግን ብህይወት ክሳብ ዘለዉ እቲ ፍጻሜ ሕያው ኮይኑ ዝነብር ንሳቶም ዓብዮም ምስ ሓለፉ ግን ኣፈ ታሪኽ ኮይኑ ክተርፍ እዩ። በዚ ኸኣየ ኣነ እውን ኣብ ምጅማር ናይ ንእስነት ዕድመይ ንዘጋጠመ ብዓይነይ ዝረኣኽዎ መቕዘፍቲ ብኣጋጣሚ ናይ ሎም ዘመን 20 ሰነ ብዛዕባ ሓፂር ተመክሮይ ከዘንቱ ዝደለኹ መንግስቲ ኢትዮጵያ ነቲ ኣብ ሓውዜን ትግራይ ብደብዳብ ነፈርቲ ዝፈጸምዎ ሰብኣዊ መቕዘፍቲ ብወግዒ ብመንግስቲ ደረጃ ይቕሬታ ከም ዝሓተትሉ ሰሚዐ ኣለኹ። ነቲ ኣብ ሰላማዊ ህዝቢ ኤርትራ ዝፈጸምዎ ሰብኣዊ ህልቂትን መቕዘፍትን ግን ኣፍልጦ ክህብዎ ሲትረፍ ክልዓልውን ዝደልይዎ ኣይኮኑን። ናብ ኤርትራ ንምምላስ ዘለዎም ትምኒት እውን ካብ ብዙሓት ኢትዮጵያውያን ዝተቐብፀ ይመስልን። ናብ ኤርትራ ገጽካ ምጥማት ማለት ከዓ ካልእ ዝዓበየ ህልቂትን መቕዘፍትን ካልእ ኩናትን ዕግርግርን ሙትኽታኽ ማለት ምዃኑ ዝከሓድ ኣይኮነን። እዚ ከዓ ነቲ ንኡስ ኤርትራ ወለዶ ጥራይ ዘይኮነ ንፈተውቲ ሰላም ኢትዮጵያውን ንዝሓለፍናዮ ታሪኽ ከነካፍሎም ሓጋዝ እዩ። ዘውደ ረታውን ኣብታይ ኤርትራ ጉዳይ ትብል መጽሓፉ ገጽ 10 ኤርትራውያን ኣዲኦም ካብ ዝነበረት ኢትዮጵያ ንምፍላይ ብዛዕባ ዝገበርዎ ነዊሕ ጉዕዞን ኣብ መወዳእታውን ብኸመይ ናጽነቶም ከም ዝረኸቡን ታሪኾም ጽሒፎም ከቕርቡልና ንሓትት ኣሎና ክብል ሓቲቱና ይሓሊፉ። እዛ ሎሚ ብኣጋጣሚ 20 ሰነ ዘቕርባ ዘለኹ ፍጻሜ ከዓ ንጣብ ናይቲ ሰፊሕ ታሪኽ እሞ ንሰማዕትን ኣንበብትን መጽሓፉ መልሲ ትኹኖም። ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢዩ ዝብል ዘረባ ኢሳያስ አፈወርቂ አንድ ኮነን ትብል ደጋጊመ ሰማዕኳ ዘረባ ናይቶም ዳግማይ ውህደት ኤርትራን ኢትዮጵያን ዝማጎቱ ኢትዮጵያውያን ክሰምዕ ከለኹ ልዕሊ ኩሉ ቅጅል ትብለኒ እታ ኣብ ማእከል ቅርዓት ናይታ ተወሊደ ዝዓበኹላ ዓዲ ጻዕዳ ክዳን ተኸዲኑ ብንጹህ ልቡን ግሩህ ሕልናን ኣብ ኣኼባ ከሎ ብናይ ፋክረስ ጥያይቲ ክቕዘፍ ዝረኣኽዎ ህዝቢ እዩ። እዛ ሎም ዘዘንትዋ ፍጻሜ ከዓ ንኹሎምቶም ብተመሳሳለ ኣገባብ ኣብ ፍቆዶ ዓድታትን ከባቢታትን ዝተቐስፉ ኤርትራውያን መዘክርታት ኮነለይ። እቲ ኣብ ሰገነይትን ድክሳን ዝነበረ ሻሙናይ ሻለቃ ናይ ሻድሻይ ብርጌድ ናይ ካልኣይ ክፍለ ጦር ኢትዮጵያ ኣብ ዕለታት 3-5 ናይ ወርሒ ነሓሰ 1977 ዓመተ ምህረት ብሓይልታት ህዝባዊ ግንባር ተደምሲሱ። እዚ ፍጻሜ እዚ ምስ ምሕራር ከተማ ደቀ መሓረ 6 ሐምለ 1977 ዓመተ ምህረት ተኣሳሲሩ ኣብ ብሎኮታት ጎዳይፍ ክሳብ ዓዲ ቀይሕ ዝነበረ ዓድታት ኣብ ትሕቲ ምቁጻር ስርዓት ኢትዮጵያ ኣይነበረን። ሰማያት ኤርትራ ግን ብድምፀን ካብ ዝድህላን ሓዊ ተፍኤን ሰብ ካብ ዝቐስፋን ነፈርቲ ኣይተገላገላን። ጉዕዞ ሰውራ ግን ናህሩ ዘቋርጽ ወይ ዝተዓናቐፍ ኣይኮነን። በቲ ናይ ሽዑ ኣገላልጻ ሰውራ ማለት መግዛእቲ ተባሪሩ ኤርትራ ናብ ዋናታታ እትምለሰሉ ድሑር መስፍናዊ ምምሕዳር ብምዕቡል ዲሞክራሲያዊ ምሕደራ ዝትከኣሉ ማሪት ብስነ ፍልጠት ድኽነት ብሃብቲ ድሕረት ብዘመናውነት ዝትክእ መስርሑ ዝብል ትርጉሚ ዝነበሮ ህዝባዊ ግንባር ኣብቲ ሓራ ዘውፅኦ ዓድታትን ከተማታትን ነቲ ዝጸንሐ ብጭቃታትን ምስለኛታትን ዝውዳእ ፍርዳውን ምምሕዳራውን ስራሕ ህዝቢ ብዲሞክራሲያዊ ኣገባብ ዝመረጾም ወከልቲ ዝቐውም ብህዝባዊ ባይቶ ንምትካእ ክስርሓሉ ጸኒሕዮ። ህዝባዊ ባይቶ ካብ መንእስያት ደቂ ተባዕትዮን ደቂ ኣንስትዮን ካብ ሓረስቶት ሞያውያን ሸቃለ ወዘተ ብምርጫ ዝተወከሉ 12 ሰባት ዝቐውም ንፖለቲካውን ምምሕዳራውን ኩነታት ናይቲ ዓዲ ወይ ከተማ ዝከታተል ምምሕዳራዊ ትካል እዩ። እዚ ብደረጅኡ ዝሓሸዩ ዝተባሃለ ናይ ባይታዊ ስርዓተ ምምሕዳር ኣብ ዓድና ድግሳን ምትካሉ ምድላዋት ክግበረሉን ክጉስጎሰሉን ጸኒሕዮ። ንኣገባቡ ብዝምልከት ተሞክሮ ንምውሳድ ናብተን ቀዲመን ባይቶ ዝቆማ ዓድታትን ከተማታትን በፂሕናን ርኢናን ኢና። ኣብ ዝዋዱ ብውሕዱ ኣብ ከተማ ደቀ መሓረን ውጡሕ እትበሃል ኣብቲ ከባቢ ትርከብ ንእስ ዝበለት ዓድን ቀድሜና እቲ ምዕቡል ዝበሃል ህዝባዊ ባይቶ ተኺለን ነይረንን። ኣብቲ ኣብ ውጡሕ ዝተገብረ ጽምብል ህዝባዊ ባይቶ ኣነ ንባዕለይ ንመንእስያት ደቂ ዓደይ ወኪለ ተሳቲፈን ጸንቢለነ።
ኣብታ ተወሊደ ሓመዳ ቁሒመ ብጽሩይ ማያሮዌ ዝዓበኹላ ዓድውን ንሰንበት 9 ሓምለ 1978 ዓመተ ምህረት ህዝባዊ ባይቶ ክትከል መደብ ካብ ዝተሓዝ ሓያሎ ሰሙናት ሓሊፉን ንዝምልከቶም ዕድመ ተላኢኽሎምን ነይሩ። እቲ ከባቢ ካብ ወፍሪ ኣጋር ጦር ሰራዊት ኢትዮጵያ ኾነ ደብዳብ ተወንጨፍቲ ሮኬታት ስጋት ኣይነበሮን። ሰማያት ሃገርና ግን ውሑስ ኣይኮነን። ብኸምኡ ከኣዩ እቲ ዝግበር ኣኼባ ካብ ማእከል ዓዲ ውፅኢልካ ኣብ ዝርከብ ጽዑቕ ቀላሚጦሳት ዘለዎ ቦታ ክግበር ቀጻሊ ጠለብ ዝቐርብ ዝነበረ። እቲ ጠለቡን ተቐባልነት ዝነበሮ መስለኒ። እንተኾነ በዚ መጺኡ ዘይበሃል ጻዕዳ ግመ ንኮ ምድሪ ንምልእቲ ዓዲ ሽፍን ኣበላ። ድክሳ ካብቲ ከባቢ ዝዓበየት ዓዲ ብምዃና ኣብ ድክሳ ዝግበር ለውጥ እውን ኣብ ዝበዝሐ ህዝቢ ጽልዋ ክሕድር ስለ ዝተደለዩ ይመስለኒ ካብቲ ከባቢ ብዙሕ ሰብ ተዓዲሙ እዩ። ኣብ ጽምብል ህዝባዊ ባይቶ ክሳተፉ ዝመፁ ጋይሽ ገና ብንኩኦም ብኹሉ ሸነኽ ክመፁ ጀሚሮም። ካብ ደቂ ኣምሓረ ሰገነይቲ ኣኽሩር ዝመፁ ቀያሕቲ ዕምባባ ጦርኑፋት ዕዱማትናዮም ነይሮም። ቀያሕቲ ዕምባባ ከተማ ደቂ ኣምሓረ ኣብ ሓንቲ ካብተን ኣብ ኩናት ዝተታሕዛ ብጫን ሰማያውን ዝሕብረን ዓበይቲ ኣውቶቡሳት ሓጅ ዓብዱ ተሰቒሎም እናዘመሩ ድሕሪ ምምጻእ ኣብ ማእከል ቀርዓት ናይቲ ዓዲ ተራገፉ። ኣርዑትን ነዊትን ዝተሰከሙ ወከልቲ ሓረስቶት ኮምፕላሴን ተኸዲኖም ፒንሳን ማርቴሎን ዝሓዙ ወከልቲ ሸቃሎ ናይቲ ሽዑ ዝነበረ ኪዳን ሸቃሎን ገባሮን ይደልድል ዝብል ፖለቲካዊ ኣረኣያ ዝውክል እዮም። መራሕቲ ናይቲ ሰልፊ ዲኖን ዋልታን ዝዓጠቑ ደበልቲ ኮይኖም ንዕኦም ተኸቲሎም ከኣ እዞም ምስሊ ሸቃሎን ገባሮን ዝሓዙ ሰባት እዮም። ምስኦም ልግብ ኢሎም ከኣ ጻዕዳ ባርኔጣ ኣብ ርእሶም ጻዕዳ ነጸላን ሽወን ክዳውንትን ለቢሶም ኣብ ኢዶም ንዝሓዝዎ ጭራ ወስናበሉ ዝስጉሙ ኳዕናናት ጻዕዳ ጋማ ኣሲሮም ስቦ ሌጋው ስቦ ዝብሉ ሰብ ማእከላይ ዕድመ ኣብ ደቡባዊ ጫፍ ቅርዓት ናይቲ ዓዲ ከም ኣካል ናይቲ ሰልፊ ክጭድሩን ክድብሉን ይረኣዩ። ኣብ ጥቕኦም ምስኦም ልግብ ኢለን ብሕናን ዘመናምጾ ቁኖን ዝማዕረጋ ብነንበይኑ ሕብርታት ዘለዎ ክዳውንቲ ዘጌፃ ኣንስትን ሕፍርፍር ዝብላ ገና ዘይተመርዓዋ ጉራዙን ብልዑል ስምዒት ከበሮ እናደስቓ ይደርፋን ይስዕስዓን። ካብ ጎደቦ ዓድታት መጺኦም ኣኼባ ክሳብ ዝጅመር ዑግታ ኮይኖም ዝጽበዩ ኣጋይሽ ፋሒሎም ይረኣዩ። ምስ ስድሮኦም መጺኦም ኣብቲ ገፊሕ ቅርዓት ተፈንዮምን ንሓድሕዶም ዝጻወቱን ዝጓዩን ቆልዑ ማዕልያ ይብሎምን። እቶም ዝርካብና መንእሰያት ካብን ናብን ክንወናጨፍ ኣብ ምልኣኽን ኣብ ምሳይን ስለ ዝነበርና ተኻፈልቲ ናይቲ ኩሉ ሓጎስ ጨፈራን ክንከውን ዝነበረና ዓድል ውሑድ እዩ። ሬድዮ ኤረና ናጻ ድምፂ ኤርትራውያን። ኩነታት ብኸምዚ እናቐጸለ ከሎ ሓንቲ ሄሊኮፕተር ኢትዮጵያ ክቢላ ብወገን ምዕራብ ናይቲ እኩብ ህዝቢ ካብ ኣስመራ ናብ ዓዲ ቀይሕ ትሓልፍ። ኣብቲ ዝነበረ ደስታን ፈንጠዝያን ከኣ ገለ ስክፍታ ፈጠረት። መደብ ግን ኣይቋረፀን። ቀጸለ ደኣ ተሸፊኑ ዝነበረ ግመ ነዊሕ ከይጸንሐዩ ተቐንጢጡ። ፀሓይ ሓምለ ነቶም ክዳውንቶም ኣርጉድ ዘበሉ ክትፈታተኖም ጀሚራ ነይራ። እቲ ብሸነኽ ደቡብ ዝነበረ ሰልፊ በቶም ጻዕዳ ሻሽ ማለት ጋማ ኣሲሮም ዝድብሉ ዝነበሩ ሰብኡት ተመሪሑ ኣብቲ ናይ ኣኼባ ቦታ በጽሐ። ክሳብ ዝከኣለን ዝጸበቓን ዝመልክዓን ኣንስትን ጎራዙን ከኣ ምስኦም ልግብ ኢለን ቦተአን ሓዛ። እታ ገፋሕ ቅርዓት ዓድና ብዝተፈላለዩ ሕብርታት ዘገጹ ክዳውንቲ ብዝተኸድኑ ሰብኡትን ኣንስትን ፈቆድኡ ፋሒሎም ብዝጻወቱ ቆልዑን ህፃውንትን ዓቕላ ጸበባ። እቶም ካብ ከተማ ደቂ ኣምሓረ ሰገነይትን ኣኹርን ዝመፁ ቀያሕቲ ዕምባባ ነናይ ባዕሎም ዲቪዛ ማለት ዩኒፎርም ለቢሶም ብዕንፀይቲ ዝተሰርሐ ምስሊ ብረት ኣብ መንኮቦም ኣደጊፎም ብወተሃደራዊ ሰልፊ ማለት ማርሽን እናዘመሩን እናተወዛወዙን በብተራ ናብ ማእከልቲ ኣኼባ ይኣትዉ። ቀያሕቲ ዕምባባ ድግሳውን ዋናታት እኮ ንሕናይና ብዘስምዕ ቃና ኣዛይዶም ይዝምሩን ይወዛወዙን። ኩሉቲ ምውህኻድ ኣብ ሓንጎል ነፍሲ ወከፍ ተሳታፊ ዝፈጠሮ ስምዒት ደስታን ሓጎስን ኣብ ገጽ ነፍሲ ወከፍ ሰብ ከተንብቦ ዘጸክም ኣይነበረን። ቀያሕቲ ዕምባባ በቦትኦም ሒዞም ይዝምሩ፣ ዓበይቲ ይድብሉ ይወዛወዙ። ኩሉ ኣብ ተኽፉት ቅርዓት ዳስ እንተዝሕሰቡን ነቲ ዝነበረ ብስሒ ዝሰትር ካበይ ክመጽእ? ነዊሕ ከይጸንሐት እታ ናብ ዓዲ ቀይሕ ዝሓለፈት ሄሊኮፕተር
እንደገና ብልዕሊ ትእክብ ህዝቢ ክቢላ ናብ ኣስመራ ገጻ ክትምለስ ትርአ። ዝያዳ ስክፍታ ዝያዳ ሻቕሎት ኣብ ኩሉ እቲ ከመዛዝን ዝኽእል ሰብ ዝነበረ ስክፍታ ኣጸቢቑ ዓበየ። ነቲ ብርቱዕ ልባዊ ሓጎስ ብኡ ንብኡ ስክፍታን ምጥርጣርን ክትክኦ ጀመረ። ገለ ዓበይቲ ዓዲ እቲ መደብ ተቋሪጹ ሰብነን ናብ ገዝኡ ክፋኖ ንዝምልከቶም ኣባላት ህዝባዊ ምምሕዳር ይሓቱ። ገለ ነብሶም ዝጠርጠሩ ኸዓ መሞሊኦም ክኸዱ ይጅምሩ። መደብ ግን ኣይተቋረጸን። እቲ ሸቐልቀልን ስክፍታን ግን ካብቲ ኣኼበኛ ሓሊፉ ኣብቶም ኣሌይቲ ናይቲ መደብ ዝነበሩ ኣባላት ህዝባዊ ምምሕዳር ከይተረፈ ብንጹር ይርአ ነይሩ እዩ። ሽዑን ሽዑ ኸዓ እቲ ምርጫ ቐልጢፉ ክካየድ እሞ ሰብነን ናብ ገዝኡ ክፋኖ ስለ ዝተደልዩ ይመስለኒ እቲ ጓይላ እናቐጸለ ኸሎ ሕፁያት ብቕልጡፍ ቦታኹም ሓዙ ዝብል መምርሒ ተዋህበ። እቲ ፈንጠዝያ ናብ ርኡይ ሸቐልቀሊ ተቐይሩ። በዚ ዘይተሻቐሉ እንተነይሮም እቶም ኣብ ፍቐድኡ ፋሒሎም ዝጻወቱን ዝጓዩን ዝነበሩ ቖልዑ ጥራይ ክኾኑ ኣለዎም። ኣብቲ ቅድሚ ገለ መዓልታት ዝተገብረ ናይ በይንና ናይ መንእስያት ኣኼባ ንመንእስያት ወኪልና ንምርጫ ከም ሕፁያት ተዳሊና ዝነበርና 3 ሰባት ኢና። ንሳቶም ስውእ መምህር ኪዳነ ገብረ ገርግስ ባናና፣ ንጉሰ ገብረ እግዚኣብሔርን ኣነ ታደሰ ኪዳነን ኢና። ካብ 3ና ንመንእስያት ወኪሉ ኣባል ባይቶ ዝምረጽ ሓደ ሰብ ጥራዩ። ሽዑ ኣብቲ ናይ ሸቐልቀል እዋን ካብቲ ቤት ትምህርቲ ሰደቓታት ኣውፂእና ኣብ ክፉት ኩሉ ህዝቢ ዝርእዮ ናይ ምርጫ ቦታ ኮፍ ክንብልን ሰማያት ዓድና ብድሃሊ ድምፂ ነፈርቲ ክናወፅን ሓደ ኾነ። ድነሞት ኣብ ልዕሊቲ ኩሉ ኣኼበኛ ከንጸላሉ ጀመረ። ካብ ሕቕ ፍዲኡ ተፈልዩ ምስ መዛንኡ ዝጻወት ዝነበረ ህፃን ኣብ ዝነበሮ እዩ ዘሎ። ኣብቲ ቕርዓት ዝጓዩ ዝነበሩ ቖልዑ በቲ ድምፂ ተዳሂሎም እምበር እቲ ዝተፈጥረ ሓድሽ ናይ ሞት ኩነታት ዝርድኦም ኣይነበረን። ደቃ ፋሒሎም ዝነበሩ ደ ኣብ መንጎ ውላዳ ምድላይን ንነብሳ ምድሓንን ተቐርቀረት። ወደይ ጓሌይላ ውላዳ ክትደሊ እንተወሰነት እውን ኣበያ ክትረኽቦ? ፍጹም ሕንፍሽፍሽ ኮይኑ እቲ ሓንቲ ምርጫ ነብስኻ ንምድሓን ተድሕነንያ ከውልለዋ ናብ ትብላ ቦታ ሙክያ ይጥራያ። ኣውያተን ዝድርጎ ሓንስቲ ዓይኒ የብለይ ስኒ የብለይ ሰብ ረጊጹ ዝበርር ጎበዝ በቃ ፍጹም ድብልቕልቕ ኮይኑ ነፈርቲ ግዜ የጥፍኣን። ቀዳመይቲ ዕላመአን እታ ኣብ ጫፍ ደቡባዊ ምብራቕ ናይ ተቕርዓት ኣብ ጸቅዒ ሓደ ዑና ገዛ ተጸጊዓ ብላዕሊ ንኹሉ ቤትሮታታ ዘይሽፍን ቴንዳ ዘው ዝበላ ነዋሕ ኣውቶቡስ ኮነ። ገለ 3 ግዜ ይኸውን ተተበራርየን ብፋክረስ ምስ ተሰሃለኣ ኣብ ናይ ውሑድ ደቓይቕ ፍልልይ ብጸሊም ትኪ ዝተሰነየ ሃልሃልተኣ ንሰማይ ይውርወር። ኣውቶቡስ ናይ ርድኡና ኣውያት ተስምዕ ዘላ ክትመስል ሃልሃልተኣን ካብ ከርሳ ዝወፅእ ጸሊም ትክን ን10ታት ሜትሮታት ናብ ሰማይ ዓረገ። ነፈርቲ ኢትዮጵያ ቀዳመይቲ ታርጌተን ብልክዕ ሓሪመንን ሕጂ ተሪፍዎን ዘሎ እቲ ኣብ ተቕርዓትን ከባቢኡን ዝተራመስ ዘሎ ቈልዓን ሰበይትን ሽማግለን ህፃንን እዩ። ብዙሕ ካብቲ ክበርር ዝኽእል ጎበዝ ኣብተን ውሑዳት ኣውቶቡስ ክሳብ ትቃጸል ዝነበራ ደቓይቕ እግሩ ናብ ዝመርሖ በሪሩ እዩ። ገሊኦም ናብቲ ሽዑ ከስግን ጀሚሩ ዝነበረ ዕፉን ገደና ተሸርቡ። ገለ ነፊጾም ካብቲ ቦታ ኣጸቢቖም ረሓቑ። ናብቲ መዓጽኡ ክፉት ዝነበረ ክፍልታት ናይቲ ቤት ትምህርቲ ዝኣተዉ ሽማግለታትን ኣንስትን ዚንጎ ካብ ፋክረስ ኣይድሕንን ኢሎም ብመሳኹቲ ናይቲ ቤት ትምህርቲ እናነጠሩ ካብቲ ክፍልታት ዝወፁ ሰባት ቁፅሪ የብሎምን። ናብዘ ዝቐርቦም ናይቲ ከባቢ ገዛውቲ ዝኣተውውን ብዙሓት እዮም። እቶም ነዚ ኩሉ ዘይፈለጡ ኣብቲ ቕርዓት ዝጓዩ ዝነበሩ ቖልዑ ግን ኣብዘ ዝነበርዎ ኣብ ጸቅዒ ናይቲ መናድቕ ዑግታ ዑግታ ኮይኖም ኮፍ በሉ። ኩሉ ኸዓ ኣብ ትሕቲ ሙሉእ ትርኢትን ምቁጻርን ናይተን ንጥፍኣትና ዝተላእካ ኣብ ልዕሊና ዝዝንብያ ዝነበራ ነፈርቲ ስርዓት ኢትዮጵያ እዩ። ኮነ ኸዓ ጸግዒ መናድቕ ብፋክረስ ተሓርሰ። ክፍልታት ቤት ትምህርቲ ብኣድራጋ ተዘብጠ። ሰቢሕ በኣልዩ ዝተባሃለ ቦታ እግሪ እግሪ ዝሃድምን ዝንቀሳቐስን ሰብ እናሰዓባ ሓዊ ኸዓዋሉ።
نفرتي حزنو زمصا تتوكاس توديو اب سماي صنحلو غزي اخيلو ناب زمصو كساب زقدا كقتلو زخلا قتلا كقصفو زخلا كقصفا تتحيزنوين بلكع نمزراب زورتن بصل زخحنو زبك قلعن اتبكي بعلتن دان زيفلطو سبقاو فطور زيبلوم جنايات فطرت كون اللوم قصفت عب سبقاو هلقيت اب ماكل قرعت عدنا اب لعلتي لواه زعبينا حزبي اب قدم عيننا تفصمه كنقيرو يخون كنبدهوغن عقبي نبرنان نمرجا كوفيل نمبر مرجا كمزي كايدنا قليص اللخو انا قداميت تيت فاكرس اب زبان نايت اوتوبوس مس علبت بؤن بؤيه كابت بوتا نمرحا قيا تتحيزيو اب مونغو من دقبيت تمرتن منبر غزا اند ابوي باش هيزر اين قال 3 متر زقفحا محلفيت بوتالا انا كابت خوفيل اللوز نبركو صدقا قدم متنسئي معقبن مخولن بزدليو بقول عن سبيتن ملئة محلفي نبران ابتق مندق بيت تمرت زنبرت تخلف يرون اب شعوبة إحا نقل كابت بوتا تقاجس حيساتو نيرا كابت بوتا قلتيفة كرحق نيروني اتا زقربت موصو بوتا اتا قول عن سبيتن بزقدقد تعقيبو ملا زنبرو تصباب بوتايا نقل بمونغو اقاروم نقل بقودنوم دفافئه نتزقدقد حليفة نابشن خسمين ناب تخفوت بوتا تقلقلكو أنا كابت بوتا كرحقكو غي نفاريت اللت إلا قد شكل فيت نفيت تقات أمنا أعنتي أفتيت أن كريان بغد مئة نايتوخسب الإجتاء كرأن حدا نيرو فاكرس نايتا نفاريت أب أفلب بيك علب ترعيوني بكا أنا سنتي أبكي عياز بالحساب أب حنقولي كل جبلني أنا نموتن أبناي كالإثات في اللي زبت حنا خوينو تسمعني هذه إذاعة إرنا هنا إذاعة إرنا الدولية زخبركم سمعتنا أزد صحف جناي تزازمن قال أين موداتان كفالو أبزمت مدباتنا كان أربلكم هنا سدرا بيتك أقللي كعللهم نتاريخك كبس حدرها وينو تاويلو أنا قرلو سدرا بيتك أقللي كعللهم نتاريخك كبس حدرها اتخبي تصور زي حرس انسي جيزيو آخيرو خاب ترغب فوسي هاي أنا على للو تاريخ جاقانونا كي أم كفوتو تحفاش زمنا كي أم كفوتو تحفاش زمنا وينو ينقروا لو سدرا بيتك أفكر الليك على لوم تاريخك كل تي مرير شقر مرير هلوات اتمسكح نبرا مسكح وكينات مستحالة فيك تعلل اللو بقال عينون زي رأي مسلوح ون حلال كن تاريخ نفس وكف سوء انت زمقرر في زد ميوم عرر انت زقصر تتقاميك يوم تزرزر بعل انت زنقر بتوم بهوات النبر بأكال زلنا كنحزن زي كوني كنسهق متقبأنا تاريخ يو قزم سوءاتنا ويلو أنا قارلو سدرا بيتك لدليك أهلو تاريخنا أبزخونا وكينات حادا عصرت يوم قتيمو عصرت خصمعو تند عصرت خينو مس عصرت خواقو كلت سلست شافت وقيهم نات أنزو بصوتهم كيقدعو نات واقو استسووا له نزياتهم كنحازن لهم نزياتهم كنبع لهم تغينا نخبروهم زي كوني نحسروهم عندنا نحادي تفتو أمانات تفكرو نحادي تخبرو وترو تذكرو كاب
كدعو تخويلو ينبر الله خبلخا حوخا وانتخني حوخا وددخا تسويو خبلخا يوم زيادة سمعكا فنان زخونكا تاريخ يوجد مسوءاتنا أنا قرلو سدابيتك قدلي قعدلهم تاريخا بس حدرنا كن ولدنا مسواتي كنسو كبري مننتنا رزقكم وافرحنا حتهم برتعنا المد كويننا تسمعنا تاريخ جغاننا كنستر صحنا حتهم ايفلطاني كاف زين الرأي نوح جديد لنا نابلنا نمغني نيرنا حجكن تسويهم يوم اخي لي اتقوان كين هايتم بعلنا لهم يوم ايدلني حزن مغلي كتصبي مغلي زي رخبكي ولاد مخام خيكي ولدكي نهاجر مبازو فخي عد جغانو سمعتات كبت حكي خمتي باكل كيكي قيادك خي كف لك علكي تاريخي وجز مسواتنا كبري مننتنا تاريخ جز مسواتنا رماننا تاريخ جز مسواتنا